ሰላም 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 ማርታ ኤርሚያሴ ኩልኹም ተኸታተልቲ መደብ ትግርኛ ኳዕ ብድሓን መጻኹም ተስፋ ገብር ድሓን ክትሉ ሎም መዓልቲ ድማ ሓድሽ መደብ ሒዘልኩም መጺእ ኣለኹ። ማርታ ኤርሚያሴ ነቶም ዘይትፈልጡኒ ኣብ ጁፒተር ፍሎሪዳ እየ ዘለኹ። ካብ ብርቱዓት ወይ ከዓኒ ዕዉታት መራሕቲ ክንምሃሮም እንኽእል ናይ ምዝርራብ ተዘራሪብካ ናይ ምርድዳእ ክእለት ወይ ከዓ ኮሚኒኬሽን ስኪልስ ሓሙሽተ ነጥብታት ኣልዒልና ሎም መዓልቲ ብዛዕባ ክዛረበ ማለት እዩ። ኮሚኒኬሽን ወይ ከዓኒ ተዘራሪብካ ናይ ምርድዳእ ክእለት ካብቲ ሓደ ንደቂ ሰባት ኣዝዩ ኣገዳሲ ዝኾነ ክእለት እዩ። ኣይ ቲንክ መብዛሕትኹም በዚ ተኣምኑ ይመስለኒ። ምክንያቱ ምስ ደቂ ሰባት ክንነብር ከለና ተዝዓበየ ፀገም ዝመፅእ እንታይ እዩ? ሓሳባትካ ክትረዳእ ዘይትኽእል ክትከውን ከለካ ወይ ድማ ድሌታትካ ገሊፅካ ክትረዳእ ዘይትኽእል ክትከውን ከለካ ሓድነት ዘይኮነ ምብታን ይመፅእ ማለት እዩ። ኣብ ሓደ ክትመፅእ ኣይትኽእልን ኢኻ። ስለዚ እቲ ፅቡቅ ዓይነት ምርድዳእ ናይ ክልተይካ ድሌት ከም ዝፍፀም እዩ ዝገብሮ። ምርድዳእ እንድሕር ዘየሎ ግን ናይ ክልተይካ ድሌት ከይተፈፀመ ተርፍ ወይ ከዓ ናይ ሓደ ሰብ ድሌት ጥራይ ይፍፀም ማለት እዩ። ሕጂ ኣብ ሂወትና እናሰሰነ ክኸይድ ሂወትና ፍረ ዘለዎ ሰላም ዘለዎ ፅቡቅ ክኸውን ናይ ምርድዳእ ወይ ከዓ ተዘራሪብካ ነገራት ናይ ምርድዳእ ክእለትና ዝማዕበለ ክኸውን ኣገዳሲ እዩ። ብዙሕ ግዜ ሰባት ይሓቱን እዮም ብዛዕባ ነዚ ጉዳይ እዚ ብዝምልከት ማለት እዩ። ከመይ ገይረ እየ ርእሰይ ፅቡቅ ገይረ ክገልፅ ዝኽእል? ከመይ ገይረ እየ ተዘራሪበ ፅቡቅ ክፈትሖ ዝኽእል? ሕጂ ክልተ ዓይነት ሰባት ኣለው። ገሊኦም ዓይነት ሰባት ናብ ምርዳእ የብፃሓዮም ኣይብፃሓዮም ኩሉ ግዜ እዮም ዝዛረቡ፣ ፍረ ዘለዎ ግን ኣይከውን እዩ። ክዛረቡ ፍትኑ ወይ ሓሪቆም ዝዛረቡ ወይ ገለ ፍረ ዘይብሉ ኸውን። ገሊኦም ከዓ እንድሕር ፍረ ከም ዘይብሉ ስለ ዝፈልጥዎ ኩሉ ነገር ኣብ ውሽጦም ይሕዝዎ፣ ክዛረብ ኣይክእልኒ ኢሎም ይሓስቡ ማለት እዩ። ሕጂ ስቕ ምባል ከዓኒ ካልእ ድኽመት ናይ ምዝርራብ እዩ ማለት እዩ። ግን ኣብ ክንዲ ንዕኡ ክእለት ከመይ ገይሮም ከጥርይዎ ከም ዝኽእሉ ስለ ዘይፈልጡ ስቕ ብሉ ድሌቶም ከይገለፁ ይነብሩ። ዝርድኦም ሰብ ዘሎ ኣይመስሎምን። ፅቡቅ ናይ ሓጎስን ሰላምን ከምኡ ድማ ኣብቲ ናይ ሂወትካ ከዓኒ ብዝተፈላለዩ ዓይነት መገዲ ንኸይትምዕብል ክሓናኽለካ ዝኽእል ነገር እዩ። ስለዚ ሓሙሽተ ነገር ሎም መዓልቲ መሪፀ እየን ዘለኹ። እቲ ትኽክል ዝኾነ ወይ ከዓ ፍረ ዘለዎ ኢፌክቲቭ ዝኾነ ፍረ ዘለዎ ዓይነት ዝርርብ ወይ ከዓ ኮሚኒኬሽን ከመይ ጌርና ኢና ከነማዕብሎ ንኽእል ብዝብላ ርእስቲ ሒዘልኩም መፅኤል ዘለኹ። ኩልኹም ላይቭ ተኣትዉ ዘለኹም ምሳይ ዘለኹም የቐኒየለይ ኣብዚ ስለ ዘለኹ ካብቲ ድዛረቦ ድማ ሓደ ወይ ክልተ ነገር እንድሕር ድኣ ፅቡቅ ኮይኑ ረኺብኩምዎ ተንኪፉኩም። ንካልኦት ሰባት ድማ ሼር ክትገብሩ እምሕፀነኩም። ብዙሓት ኢኹም ሼር ትገብርዎ ነቲ ቪድዮ ናብ ብዙሕ ሰብ ንክበፅሕ እውን ትሕግዙኒ። ነዚ ድማ ቀሊል ጌራ ይሓስቦኒ ብጣዕሚ የቐኒየለይ ክብለኩም ክኣፈቱ። ስለዚ ናብቲ ትምህርትና ክንከይድ ኢና ማለት እዩ። ሶ ቀዳማይ ነገር ተዘራሪብካ ናይ ምርድዳእ ክእለት ኣብ ዝተፈላለየ ፅሑ ናይ ሂወትካ ዕድል ካብ ዝህቡካ ክእለታት ሓደ እዩ። ቀዳማይ ነገር እንድሕር መራሕቲ ክንዛርብ ኮይና ማለት እዩ። ክእለት መሪሕነት ብዙሕ ክህልዎም ክእል እንድዩ፣ ግን ናይ ምርድዳእ ወይ ከዓ ንሰባት ናይ ምርዳእ እሶምን ንሰባት ናይ ምርዳእ ክእለት ሰባት ርዱ ንሶም ከዓ የረዱ እዚ ክእለቶም እዚ ልዕል ዝበለ እዩ። እዚ ሕጂ እንታይ እየ ዝብል ዘለኹ? ዕውታት መራሕቲ እየ ዝብል ዘለኹ። ዕውት መራሒ በቲ ናተይ ኣረኣእያ ዕውት መራሒ መን እዩ? ሰብ ፈትዩ ዝስዕቦ እዩ። ፈትዩ ሰብ ክስዕቦ ክደሊ ከሎ ፅቡቅ መራሒ እዩ፣ ዕውት መራሒ እዩ ማለት እዩ። ፈትዩ ክስዕቦ ጥራይ ዘይኮነ ድማ በቲ ነቲ ዕላማ ወይ ከዓ ነቲ ንሱ ጠጠው ዝበለሉ ዕላማ ድማ ንካልኦት ሰባት ከምዝሓብሩ ገይሩ ናብ ሓደ ነገር ዘብፅሕ ዕውት መራሒ እዩ። ሕጂ ካብቲ ሓደ ባህሪ ናይ ዕውታት መራሕቲ እንታይ እዩ? ናይ ምዝርራብ ወይ ከዓ ንሰባት ናይ ምርዳእ ሰባት ከዓ ክርድዎም ክልቲኡ ናይ ምግባር ክእለቶም ልዕል ዝበለ እዩ ማለት እዩ። እቲ ናይ መሰረት ናይ ምርድዳእ ድማ እንታይ እዩ? ኣብቲ ናይ ስምዒት ዘረባ ተዘራሪብካ ቃላት ተለዋዊጥካ ኣእምሮካ ክርድኦ ዘይኮነ ናይ ሰብ ስምዒት ምትንካፍ ናይ ሰብ ስምዒት ኣብቲ ስምዒታዊ ዝኾነ ደረጃ ኣብኡ ክትረዳድእ ኣብኡ ክትፋለጥ ከለካ ብእንግሊዝኛ ኮኔክሽን ይብልዎ ምስ ሰብ ኮኔክት ምግባር እዩ እቲ ምርድዳእ ወይ ከዓ ኮሚኒኬሽን። ኮኔክት ናይ ምግባር ወይ ከዓ ናይ ምትንካፍ ኣብቲ ስምዒት ስምዕታዊ ደረጃ ክትንከፍ ከሎ እቲ ሰብ እስኻ ስምዒት ናይቲ ሰብ ኣፀቢቆ ክርዳእካ ክኽእል ከሎ እሱ ከዓ ናትካ ስምዒት ክርዳእካ ክኽእል ከሎ ናይ ብሓቂ ሙሉእ ንሙሉእ እቲ ምርድዳእ ተፈጢሩሉ ማለት እዩ። እቲ ምዝርራብካሲ
ናብ ምርድዳእ ወሲዱ ኣሎ ማለት እዩ። ስለዚ ንፉዓት መራሕቲ ከምኡ ዓይነት ፍረ ዘለዎ ኣዘራርባ እዮም ዝዛረቡ። ብክእላት ዘረባ ንምርድዳእ ንፉዓት ዝኾኑ ሰባት ድማ በጋጣሚ ኣይኮኑን ከምኡ ኮይኖም በጋጣሚ ይኮነን ከምኡ ኮይኖም። ሕጂ እዚ ኩሉ ግዜ ክንፈልጦ ዘለና ነገር ፅቡቅ ነገር ዕውት ዝገብር ነገር ዕውት ነገር ክንርኢ ከለና ከምዚ ስቂሉ ብዕድል ዝመፀ ነገር ከምዘይኮነ ክንፈልጦ ይግባኣና። ብዙሕ ግዜ እቶም ዕውታት ሰባት ነቲ ኣብኦም ዝረኣይ ፅቡቅ ነገር ሰሪሖምሉ እዮም ተማሂሮምዎ እዮም ኣተኩሮ ሂቦምዎ እዮም ኣገዳሲ ኮይኑ ስለ ዝረከብዎ ንዕኡ ስለ ዝፀዓሩሉ እዩ ብሉፅ ዝኾነ ነገር ኣብ ሂወቶም ሽዑ ዝረኣይ። ስለዚ በጋጣሚ ዝመፅእ ነገር ኣይኮነን። ስለዚ እዘን ሕጂ ሓሙሽተ ነገራት ዝጠቕሰን ማለት እዩ ንመብርሂ ወይ ከዓኒ ከምዚ ዒንትና ክከፍታ ኣለና እሞ ብድሕሪኡ ግን ክንፅዕረለን ኣብቲ ሂወትና ድማ እንዳተሓሓዝና ክንነብረለን ክንፍትን ከም ዘለና። እንድሕር ፅዒርናሉ ዘተኮርካሉ ነገር እዩ ኩሉ ግዜ ዝዓቢ። እቲ ተተክሮ ነገር እንድሕር ድኣኒ ድኻምካ ወይ ከዓ ኣሉታዊ ዝኾነ ነገር ዝጎድለካ ነገር ኣብኡ እንድሕር ተተክሮ ኮይንካ እሱ እዩ ዝዓቢ እሱ ኣፀቢኦ ከም ዝዓቢ ኢካ ትገብሮ። እንድሕር ድኣኒ እቲ ራእይኻ ወይ ከዓ ፀፅቡቅ ዝኾነ ነገር ንዑ ተተኪርካሉ ግን ወዲ ሰብ ነቲ ዘተኮረሉ ነገር ናይ ምፅዓር ወይ ከዓ ፍልጠትን ጥበብን ናይ ምውሳኽ ክእለት ኣሎ ኣብ ውሽጡ እናተምሃርካ ኢኻ ትኸይድ። ስለዚ ከነተኩረሉ ሞ ተስፋ ከዓ ክንገብር ምክንያቱ ኣነ ንፍዕቲ ኮሚኒኬተር ወይ ከዓ ተዘራሪብካ ናይ ምርዳእ ክእለተይ ትሕቶ ኮይኑ ከምኡ ኢሉ ኣይክተርፍን እዩ። እንድሕር ተማሂረሉ እንድሕር ፅዒረሉ እንድሕር ድኣ ኣስተውዒለ ኣተኩሮ ከዓ ተገይረ ናብኡ እዚ ክሰርሓሉ ዘለኒ ናይ ሂወተይ ክፍሊ እዩ ኢለ እንድሕር ወሲነ ብኡኡ ብልፅቲ ክኸውን ክእል ካብቲ ካልእ ኖርማል ወይ ከዓ ማንም ሰብ ማለት እዩ ኣቨሬጅ ፐርሰን ካብኡ ንላዕሊ ክኸውን ክእል እዩ። ብዙሕ ግዜ ብገለ ነገር ብርቱዕ ጎኒ ዝህልዎም ሰባት ኣፀቢኦም በቲ ጎኒ በቲ ነገር እቲ ድኹማት ዝነበሩ ሰባት እዮም። ምክንያቱ ድኹማት እቲ ኣብ መንጎ ዝኾነ ብዙሕ ድኻም ዘይብሉ ብዙሕ ከዓ ብርቱዕ ዘይኮነ ሰብ ኣይግደሰሉን ንክሰርሑ እውን። እንድሕር ድኣ ድኻም ኣለካ ብሓደ ነገር ግን እንታይ ካ ትኸውን ሓደሓደ ሰብ ማለት እዩ ነቲ ድኻሙ ንኸወግድ ኢሉ ክፀዕር ከሎ ካብቲ ካልእ ካብቲ ኖርማል ሰብ ንላዕሊ ዝበለፀን ብርቱዕን ይኸውን ማለት እዩ። ስለዚ ነዚ ሓሲብና እንታይ ከምኡ ዝብል ዘለኹ ብዙሓት ሰባት እዮም ዝሓቱኒ ናይ ምዝራብ ናይ ምዝርራብ ክእለተይ ከመይ ገይረ እየ ዘማዕብሎ ይብሉ ማለት እዩ። ብጣዕሚ ካብቶም ኣገደስቲ ዝኾኑ ኣርእስቲ እዩ እዚ ማለት እዩ። ስለዚ መጀመርያ ነገር ይከኣል ከም ዝኾነ ኣፀቢቕካ ከተማዕብሎ ትኽእል ከም ዝኾነ ግን ግዜ ወስድ እዩ ኣስተውዒልካ እንዳተለማመድካ ፕራክቲስ እንዳገበርካ ትኸይድ እዩ። ሕጂ ግን ሓሙሽተ ነጥብታት ካብ ብርቱዓት መራሕቲ ሒዝ ክንትንክፍ ትንክፍ ኣቢልና ክንከይድ ኢና ማለት እዩ። ቀዳማይ ንመን ይዛረቡ ከም ዘለዉ ኩሉ ግዜ የስተውዕሉ እዮም ክዛረቡ ከለዉ ነቲ ዘረብኦምን መልእኽቶምን ደይኮኑ ኩሉ ግዜ ደስተውዕሉ ማለት እዩ። ነቲ ሰማዒ ከመይ ገይሩ ይሰማዕ ኣሎ ምርድኡ እንታይ እዩ ኣረኣእዩኡ እንታይ እዩ ንዕኡ ንክርድኡ እንዳፃዕሩ እዮም ድዛረቡ። ሕጂ ንመን ይዛረቡ ከም ዘለዉ ኩሉ ግዜ የዛረቦ እዮም። ብቀንዲ ዘገድሶም ብዛዕባ ትሕዝቶ ናይ ዘረብኦም ኣይኮነን። ቀንዲ ነቲ ክዛረብዎ ከለዉ ሲ ነቲ ናይ ትሕዝቶ ናይ ዘረብኦም ምስትብሃል ኣይኮነን። ብዛዕባ ዘራርብኡ ክኢላ እዩ ኢሉ እቲ ካልእ ሰብ ትሰምዕ ዘሎ ሲ ናይ ሰብዚ በዘራርብኡ ክኢላ እዩ ኢሉ ንክሓስበሎም ኢምፕረስ ንክገብርዎ ብምፅዓር ኣይኮነን ዝዛረቡ ከም ኣዘራርብኦም ናብቲ ዘራርብኦም ኣይኮኑ ደስተውዕሉ ከምዚ ለተ ተዛሪበ ከምዚ ሓስብ እዩ ከምዚ ክሓስብ እዩ ወረጃ ክበሃለ ዝተፈላለየ ዓይነት ኣብ ሓሳቦም የለን። እንታይ ድኣ ነቲ ድዛረብዎ ደሎ ሰብ እንታይ ዓይነት ሰብ እዩ ይሰምዓኒ ደሎ ኣይሰምዓኒ ደሎ እንታይ ስምዒታት ኣለዎ ንክርድኡ ዝያዳ ቀንዲ ኣብኡ እዩ እተናታቶም ኣተክሮ ዝኸውን ማለት እዩ። ብኸመይ ይሰምዕ ከም ዘሎ ብኸመይ ክሰምዕ ከም ዝደልን ከዓ ኣተኩሮ ይገብሩ። እንታይ እዩ ክሰምዕ ዝደልን ብኸመይ ክሰምዕ ከም ዝደልን እንታይ ክሰምዕ ይደልን ብኸመይ ክሰምዕ ከም ዝደልን ከተኩሩ ከለዉ ግን ንዑ ፈሊጦም ሲ ነቲ ክሰምዖ ዝደሊ ይህቦ ማለት ኣይኮነን። ንሓቅነት እዮም ዝብዎ ግን ንኣብነት ናይቲ ሰብ ሸውሃት ኣብቲ እዋንቲ ይውስኖ እዩ። ምክንያቱ ከምቲ ሸውሃት ናይቲ ሰብ ኢኻ ክትቦ ትኽእል እቲ ሸውሃቱ ክፉት ዘየለዉ ሰዓት እስኻ ብልብካ ዘሎ ኩሉ እንተሂብካዮ ኣየ ክሰምዓካን እዩ ክሳራ እዩ ዝኸውን።
እቲ ኤፌክቲቭ ዝበሃል ወይ ከዓ ፍረ ዘለዎ ዓይነት ዝርርብ ከዓ የጋጥም የለን ሽዑ። ሕጂ ብኸምኡ ኸኒ ግዜ እንዳሓለኻ ኣብዚ እዋን እዚ ንሱ ሽውሃቱ ክፉት እዩ ሰብ ንክሰምዕ፣ ኣብዚ እዋን ዝዓቕሙ ድዩ ክሳዕቲ ክንኣነ ዝዛረቦ ዘለኹ ክሰምዕ፣ እንታይ እዩ ዘገድሶ ዘሎ? ነቲ ዘገድሶ ዘሎ ካብቲ ሓቂ ዝኾነ ኩሉ ተታሒዙ ዘሎ መልእኽቲ እቲ ነቲ ሰብ ክሰምዖ ደልዩ ዘሎ ኣብቲ እዋን ንዕአን ጥራይ መሪፅካ ትህቦ ማለት እዩ። ሽዑ መሊሱ ክኸፍተልካ ክእል እዩ። ሕጂ ነቲ ሰማዓይ እዮም ዘስተብህሉ ናብቲ መልእኽቶም ወይ ከዓ እቲ ሰማዓይ ብኸመይ ይሪኦም ኣሎ ደይኮነ ቲ ቀንዲ ዘስተውዕልዎ። ነቲ ሰማዓይ ግን ኩነታቱ እንታይ ክሰምዕ ይደሊ ኣሎ፣ ሸውሃቱ ዋበይ ኣሎ፣ ንዕኡታት እዮም ዝያዳ ዘስተምዕሉ። እዚኦም እዮም ናይ ብሓቂ ኤፌክቲቭ ዝኾነ ወይ ከዓ ንፉዓት ኮሚኒኬሽን ንፉዕ ክበሃል ከሎ ሓደ ሰብ ካብቲ ሓደ መርኣይኡ እዚ ማለት እዩ ነቲ ናቱ ሰማዓይ መን ምዃኑ የስተብህል። ካብዚ ሕጂ ንሕና እንታይ ክንምሃር ንኽእል? ኩሉ ግዜ ክንዛረብ ኢልና ክንጅምር ከለና መን እዩ እቲ ቀንዲ ናይቲ ኣተኩሮና ሳበይ ዘሎ? ኣብ ርእስና ድዩ ዘሎ ኣብቲ ሰማዓይ? ኣነ ብዛዕባ ዘረባይ ደ ዝሓስብ ዘለኹ ዋላስ ብዛዕባ እቲ ሰማዓይ ከመይ ገይሩ ይሰማዕ ኣሎ? ሸውሃት ኣለዎ ዶ የለን? ኣገዳሲ እዩ ንሱ። ሓደሓደ ግዜ ሰባት ክዛረቡ ስለ ዝደለዩ ጥራይ እቲ ሰማዓይ ምስኦም ከምዘየለ እንዳፈለጡ ወይ ድማ ኣብቲ እዋን ትክሰምዖ ይደሊ ከምዘየለ እንዳፈለጡ ስቕ ኢሎም ዝዛረቡ። ከምኡ ክኸውን ከሎ ትኽክል ዝኾነ ነገር ኣይከውንን እዩ፣ ፍረ የብሉን ማለት እዩ። ስለዚ እንታይ ዳዩ እቲ ዝተዛረብኩሲ ደይሰልጠን ዘሎ ክብሉ ኣይክእሉን እዮም። ኣብኡ እዩ ዝስበር ዘሎ እቲ መልእኽቲ ማለት እዩ። እና እንታይ ንዛረብ ንሕና በዓልና ክንዛረብ ጥራይ ዘይኮነ ክንዛረብ ከለና ዕላማ ናይ ዘረባና እቲ ካልእ ሰብ ተረዲኡ ናብ ምርዳእ ንክንበፅሕ እዩ እምበር ንዘረባ ኢልና ደስ ስለ ዝበለና ክዛረብ ስለ ዘለኒ ኢልና ክንዛረብ የብናን ማለት እዩ። ስለዚ ሎም መዓልቲ እቶም ቁርዱንጉ ኢልኩም ዝመፃኹም ካብ መራሕቲ ካብ ብርቱዓት ወይ ከዓ ዕቡታት መራሕቲ ክንመሃሮ እንኽእል ናይ ተዘራሪብካ ናይ ምርድዳእ ክእለት ኮሚኒኬሽን ክእለት ሓሙሽተ ኢና ጠቂስና ንዛረብ ዘለና ማለት እዩ። ኣብ መዓልታዊ ናብራና ክሕግዘና ዝኽእል ካልኣይቲ ድማ ብዘረባ ዘይግለፅ ምንቅስቃስ ኣካላት ወይ ከዓ ናይ ገፅ ኩነታት ኤክስፕሬሽን ኣብ ሰብ ዘሎ ናይ ምንባብ ክእለቶም ላዕሊ እዩ። እቲ ናይ እዚኦም ሕጂ ዕቡታት መራሕቲ ኢና ንብል ዘለና። ምክንያቱ ሓደ ሰብ ክትዛረቦ ከለካ መልሰ ግብርናቱ ክትፈልጥ የድልየካ እዩ። ኩሉ ግዜ እንታይ እዩ ዝስምዖ ደሎ፣ ከመይ እዩ ዝቕበሎ ዘሎ፣ ይቕበሎ ደሎ ኣይቅበሎን ኣሎ። እጂ ከምቲ ዓንተ ወይ ዝበልክዎ ማለት እዩ እቲ ቀንዲ ንዓእቶም ዘገድሶም ናይቲ ሰብ ኣሰማምዓይ እምበር እንታይ ይዛረብሎውን ብከመይ ከ ነቲ ሰብ ኢምፕረስ ይገብርሎ እሱ ይኮነ ናብ ሓሳቦም ዘሎ ነቲ ሰብ እዮም ከንብብዎ ዝፍትኑ። ሕጂ እዚ ድማ እንታይ እዩ ዋላ እቲ ምንቅስቃስ ኣካላቱ ኣጠማምቱ ኣብ ገፁ እንታይ ዓይነት መልሰ ገብሪ የርእያ ኣሎ ከንብብዎ ይፍትኑ ማለት እዩ። እዚ ሕጂ ኩሉ ግዜ ብከምኡ ዓይነት መገዲ ስለክዘራረቡ ከሎ ኩሉ ግዜ ስለ ዘስተውዕሉሉ ብከምኡ እንታይ ይኮኑ በላሕቲ ይኮኑ። ገሊኡ ሰብ ግን ዋላ እቲ ገፁ ናይቲ ሰብ እንዳተቀያይረ እንዳረኣዩ ከሎ ስቕ ኢሉ ይቅፅል። እዚ ሕጂ ቁልዕነት ኣብ ቁልዕነት ዘሎ እዩ። ኣብቲ ናይ ምዝርራብ ክእለቲ ኣብ ናይ ቁልዕነት ደረጃ ዘሎ እዩ። ኣይ ዓበየን ኣሎ እቲ ሰብ ማለት እዩ። ስለዚ እቲ መልእኽቲ እንታይ ዓይነት ስምዒት ይፈጥር ከም ዘሎ እቲ መልእኽቶም እንታይ ዓይነት ስምዒት ይፈጥር ከም ዘሎ በቲ ናይቲ ሰብ ግብረ መልሲ ኣብ ገፁ ከንብብዎ ይፍትኑ ማለት እዩ። ሰብ ድማ ሓደሓደ ግዜ ነቲ ክትዛረቦ ከለካ እቲ ዝብሎ ዘለካ ሳይፈተኽውን ይርዳእኒ የለን እሱ ይኮንኩ ክሰምዕ ዝደሊ ኢሉ ብቓሉ ኣይነግረካን እዩ። ግን ኣብ ውሽጡ ምስኣተወ ይቕበሎ ደሎ ኣይቅበሎ እንታይ ዓይነት ስምዒት ይፈጥረሉ ግን ኣብ ገፁ ትሪዮ ኢኻ። ስለዚ እንድሕር ዳኣኒ ዝያዳ ዝዕድመካ ኮይኑ ትኸይድ ትቕፅል፣ እንድሕር ዳኣኒ ዘይዕድመካ ኣሎ ኮይኑ ግን ወይ ኣዘራርባካ ትቕይር። ምናልባት ግዜኡ ይኮነ እንድዩ ወይ ድማ እንታይ ኮይኑ እንታይ ድስምዖ ደሎ ትሰብ ነቲ ስምዒት መጀመርያ እንታይ ትገብሮ ንዕኡ ዝከናኸን ነገራት ተእቱ ማለት እዩ። እጂ ናብ ነቲ ሰብ ከምዚ በቲ መልእኽትኻ ንዓዩ ኣታክ ገብረ ንደልዩ ዝብል ነገር እንድሕር ኣሉ ኮይኑ ኣብ ገፁ ተንብቦ ነገር ሽዑ ከምኡ ትገብር ከምዘየለካ ዘመልክት ዘረባታት ክትዛረብ ከድልየካ እዩ ማለት እዩ። ሕጂ ከከምቲ ኩነታቱ ነቲ ሰብ እንዳተኸናኸንካ ክትዛረብ ከለካ በቲ ናይ ምዝርራብን ናይ ምርዳእን ክእለትን ኣፀቢዕካ ዓብየ ከለካ ማለት እዩ። ሳልሳይ ድማ ዕቡታት መራሕቲ ካብኦም ክንምሃሮ ንኽእል ናይ ዘራርባ ክእለት ኩሉ ግዜ ሓቂ እዮም ዝዛረቡ፣
ሓቂዮም ዝዛረቡ ዝርርብ ፍረ ዘለዎ ንክኸውን ኩሉ ግዜ ኣብ ሓቂ ዝተመርኮሰ ክኸውን ኣለዎ። ሓቂ ዝመልኦ ነገር ክኸውን ኣለዎ። እንድሕር ደኣኒ እቲ ሰብ ከይኩሪ ከይሓርቕ ከም ዝተበለ ንኸይልካ ትሓብእ ኮይንካ ወይ ከዓ ኣብቲ መንጎ ሓቂ ገለ መለ ሕሶት ከዓ ዘለዎ ሓዋዊስካ ትዛረብቲ ኮይንካ ዓብዪ ጉድኣት ኣለዎ። ምክንያቱ እቲ መጀመርያ ነገር ሓቂ ዘይብሉ ነገራት በቲ ቃል ካዋላት ሰብ ክፈልጠካ ይክእልኒ ኢልካ ተሓሰብካዮ ኣብቲ ስምዒት ናይ ሰብ ይርድኦ እዩ ሰብ ናብቲ ስምዒት ይርድኦ እዩ። ሕጂ ሓቂ ኮይኑ ትዛረቦ ከም ዘለካ እንድሕር ዳኣኒ ከምኡ ዘይተሰሚዕዎ እንታይ እዩ ዝኸውን? እምነት ይስበር፣ እምነት ካሕድር ኣይክእልን እዩ ትሰብ ማለት እዩ። እምነት እንድሕር ዳኣኒ ዘይሕዲሩ ከዓኒ እንታይ እዩ ክትዛረቦ ከለካ ይሕስወኒ ዶ ክንህሉ ኣይሕስወንን ዓይነተን ሓቂ ዓይነተን ዘይ ሓቂ እንዳበለ እዩ ትሰማዕካ ትሰብ። ስለዚ ሚት ንሚት ክርዳእካውን ኣይክእልን እዩ። ስለዚ ኩሉ ግዜ ሓቅነት ዘለዎ ጥራይ ክዘረባ እቲ ሓቅነት ሓቂ ኩሉ ግዜ እምነት እዩ ዝሃንፅ፣ እምነት ይሃንፅ፣ ምሕሳው ድማ ኩሉ ግዜ እምነት ይሰብር። ስለዚ እቲ እምነት ድማ ወይ ከዓ ነንሕርካ ክትተኣማመን ከለካ ካብቲ ተዘራሪብካ ንምርድዳእ ዘድልዩ መሰረታዊ ዝኮነ መንፀፍ እዩ። እንድሕር ደኣ ከምኡ ትረስት ወይ ከዓ እምነት እንድሕር ደኣ ዘየለ ተዘራሪብካ ናብ ምርድዳእ እውን ኣይትመፅን ኢካ ኮለል ኢካ ትብል። ንምንታይ ኮለል ትብል ኣለካ? ንምንታይ ሰብ ኣይርዳእካ እውን ኣይፍለጥ ኣይርዳእካን እዩ። ግን ኣብ ውሽጡ እቲ ሰብ ኣይኣምነካን እዩ ዘሎ። እንድሕር ኣብ ውሽጡ ዘይኣሚኑካ ከዓ መምክኔታ እናገበረ እዩ ኣንፃርካ ዝዛረብ ማለት እዩ። ብገለ ብገለ ከም ምርድዳእ ትስእን። እንድሕር እምነት ኣለዎ ግን እንታይ እዩ ዝኸውን? እቲ ሰብን ክርዳእካ ኢሉ እዩ ዝሰምዓካ እስኻ እውን ቀሊል ብዝኾነ መንገዲ ኢካ ክተረድኦ ትፍትን። ስለዚ ምርድዳእ ክመፅእ ቀሊል እዩ። ስለዚ እንተፈሪሕና ድዩ ኣብታ ደቂቕቲ ሓደሓደ ግዜ ነቲ ሰብ ዕዚያት እንተዛሪብዮስ ሕማቅ ክስምዖ እዩ ኢልና ፈሪሕና ወይ ንሓብእ ወይ ከዓ ሓቂ ዘይኮነ ነገር ንዛረብ፣ ግን ዝዓበየ ጉድኣት ከም ዘለዎ ተረዲእና ነታ ንእሽተይ ሸዓኣ ክተሕምም ትኽእል ነገር ንዓኣ ክንመርፃ ይሓይሽ። ምክንያቱ እቲ ናይ ውሽጣዊ ዝኾነ ናይ ምትእምማን ክእለት እሱ እንድሕር ተተንኪፉ ካልእ ዝዓበየ ሳዕቤን ስለ ዘምፅእ ታንእሽተይ ዋጋ ሕጂ ክንዘራርብ ከለና ኮሪድዩ ገለ ሓቂ ተዛሪብካዮ ክኹሪ ክእል እዩ ሰብ ከምኣ ንቁሩብ ሰዓታት ዘላ ደይጥዕምቲ ኩነታት ንዓኣ ክንመርፃ ይሓይሽ። እሱ ከዓ ኩሉ ግዜ ብንእሽተይ ብንእሽተይ እዩ ዝህነፅ። ስለዚ ኩሉ ግዜ ማለት እዩ ኩሉ ግዜ ክንዘራርብ ከለና ሓቂ ሓቅነት ዝመልኦ ነገር ንዛረብ ከም ዘለና ኩሉ ግዜ ከነፍልጥ ይግባአና እዩ ማለት እዩ። ሓደ ሰብ እንታይ ኢሉኒ ቅድሚ ሕጂ ሓቂ ኩሉ ግዜ ክዛረበ እየ ዝፈቱ ኣነ ኢሉ፣ ግን እንድሕር ዳ ምስ ተዛረብኩ ብጣዕሚ ዘሕርቆ ኮይኑ ነቲ ካልእ ሰብ ግን ሽዑ ነታ ሰዓት እቲያ ዝኾነ ሓሶት ምሽ ሕሱ ሽዑ ግን ተመሊሰ መፅእ ግን ናይ ግድን ነቲ ሓቂ ነግራ ይነግረ ኢሉ ገሊፁለይ ማለት እዩ። ኣነ ድማ ንሳ ትኽክል ኣይኮነትን ኢለዮ። ምክንያቱ እቲ ዝሰምዓካ ዘሎ ዎ መሊሰ ሞ ድሓርኮት ሓቂ ነይረ ኢሉ እዩ ከረዳእ ንፈቲኑ እወ። ግን ቀፃሊ ግዜ እቲ ካልእ ሰብ ክትዘረቦ ከለካ ሕጂ እዚኣ ካብተን መጀመርያ ሓስዩ ድሓር ዝነግረኒ ሓቂ ድያ ዋላስ ናይ ብሓቂ ሓቂ እያ እዩ ዝብል። ስለዚ ኣብታ እዋን እቲኣ ትምህሮ ኢካ ዘለካ ነቲ ሰብ ንኸይኣምነካ ተሰልጥኖ ኣለካ ማለት እዩ። ስለዚ እቲ ንግዜኡ ዝስማዕ ዝኸውን ምግርጫው እሱ ክትመርፆ ይሓይሽ ኣብ ሓቂ ተመርኪስካ ክትዘራርብ ከለካ ማለት እዩ። ራብዓይ ንፉዓት መራሕቲ ዝገብርዎ ካብኦም ክንምሃሮ ንኽእል ናይ ምዝርራብን ናይ ምርድዳእን ክእለት ይሰምዑ እዮም። ዝርርብ ወይ ከዓ ምርድዳእ ብክልተ ሰባት ዝግበር መደረ እዩ። ዝርርብ ኣብ መንጎ ክልተ ሰባት እዩ ዝኸውን። ስለዚ ትዛረብ ጥራይ ዘይኮንካ ትሰምዕ ከዓ ክትከውን ኣለካ። ትዛረብ ትሰምዕ ድማ ንፉዓት ከምዚ ክንብሎ ፀናሕና ዕዉታት ዝኾኑ መራሕቲ ካብ ምዝራብ ንላዕሊ ከማ ምስማዕ እዮም ዝመርፁ። ምክንያቱ ምስማዕ ነቲ ሰማዓይ ንክትርድኦ ይሕግዘካ እዩ ትሰምዕቲ ኮይንካ። እንድሕር ትዛረብ ኮይንካ ግን ናይ ውሽጥኻ ነገር ጥራይ ሓስካ ትፈልጥ ዘለካ። ስለዚ ሰማዓይ ክትከውን ብጣዕሚ ኣገዳሲ እዩ። ካብቲ ዝዛረቦ ንላዕሊ ነቲ ዝሰምዖ እዮም ዝያደ ኣገዳሲ ገይሮም ዝርእዎ ማለት እዩ። ምስማዕ ኩሉ ግዜ ነቲ ሰብ ንክትርድኦ ይሕግዘካ እዩ። እንድሕር ነቲ ሰብ ተረዲእካዮ ከዓ እንታይ ኢልካ ተዛሪብካ ከም ተረድኦ ክትፈልጥ ብጣዕሚ ቀሊል እዩ። ግን ናይ ምስማዕ ባህሪ ልምዲ ዘየጥረየ ሰብ
ከቢድ ክኸውን ክእል እዩ ኣብቲ መጀመርያ ይከብደካ ምክንያቱ ባህሪካ ኣይኮነን ከይተረዳእካ ወይ ሓደሓደ ግዜ ኣተዓባቢ ኣሎ ኣክቹሊ ሓንቲ ኤግዛምፕል ሓንቲ ኣብነት ክህበኩም ሓንቲ ዝፈልጣ ሰብ ማለት እዩ ኣብ ዓብ ቤተሰብ እያ ዓብያ 1ሰርተ ገለመለ ዝኾኑ 1ሰ 12 ዝኾኑ ቤተሰብ እዮም ዓብዮም ኩሎም ከዓ ዝተቀራረበ እዩ ዕድሚኦም ሕጂ ብጣዕሚ ፍቅሪ ዘለዎም ኣሕዋት እዮም ግን ኩሎም ብሓንሳ ዓውሎም እዮም ዝዛረቡ ሕጂ ንሳ ናይ ምስማዕ ክእለታ ብዙሕ ፅቡቅ ኣይኮነን ምክንያቱ ተሰሚዒ ኣይፈልጥን ኢላ ኩሎም ብሓንሳ ስለ ዝዛረቡ ክትዓቢ ከላ ንክትስማዕ ሲ በቃ ዓዊልካ ልዕልት ሰብ እናተዘራብካ ገለ ኢካ ትሰም ዕድል ኣይትረክብን ኢኻ ስቂኢላ ሰሚዒት ኢልካስ ዕድል ኣይትረክብን ሕጂ ኣመል ኮይንዋ ማለት እዩ ኣመል ኮይንዋ ኣብ ሂወታ ከዓኒ ጉድኣታት ከምፃላ ጀሚሩ ኣይትሰምዕን ይኽ ይብላ ሰብ ብዝኸደቶ ኣይትሰምዕን ይኽ ይብላ ሕጂ እሱ ቅሩብ ካሃስያ ምስ ጀመረ እንታይ ክገብር ክእል ኢላ ተዘራርበኒ ማለት ሕጂ ልምዲ እንድዩ እቲ ልምዲ ግን ክቅየር ይኽእል እዩ ሓደሓደ ግዜ እቲ ልምዲ ምሳና ይፀንሕ ቅድሚ ሕጂ እውን ቁሩብ ጥቕሲ ኣቢልያ ነረ ብዛዕባ ናይ ምስማዕ ክእለት ኣነ ካብ ሓደ ሰበይ ተማሂረ እያ ሕጂ ነዊሕ ዓመት ገብር ግን ምሰስተውዓልኩ እዚ ሰብ እዚ እቲ ኣሰማምዑኡ ሲ ብጣዕሚ ተንኪፉኒ ናይ ብሓቂ ንመጀመርያ ግዜ ብከመይ ፈሊጠዮ መስለኩም ሰብ ከምዝሰምዓካ ዘሎ ክፍለጠካ ወይ ሓደ ሰብ ብምልኣት እንድሕር ሰሚዑካ ድስማዓካ ሓጎስ ኣሎ ሕጂ ንዓይ ዝተሰምዓኒ ሓጎስ ትምህርቲ ኮይኑኒ እሱ ከምኡ ገይሩ እንድሕር ንዓይ ሰሚዑኒ ከምዝተሓጎሰ ሲ ኣነ ከንካልኦት ሰባት ከምኡ ገይረ ሰሚዐ ሕጉሶም ዘለኹ ሕጂ ነቲ ናተ ኣሰማምዓ ሽዑ የ ንመጀመርያ ግዜ ካብ ርእሰይ ውፅእ ኢለ ክሪኦ ጀሚረ እሞ ፅቡቅ ዝሓጉስ ኮይኑ ከ ኣይረከብኩን ስለዚ ንካልኦት ሰባት ዘየገልግል ከም ዘለኹ በሰማምዓይ ምስ ተረዳእኒ ክሰርሓላ ጀሚረ ካብተን ሓንቲ ድሓን ዝኮና ጎንታተይ ኮይና ማለት እዩ ንሳ ግን መጀመርያ ግን ከምኡ ኣይነበርኩን ምስ መሓዙተይ ገለ ክንዘራረብ ከለና ኩላና ናና ሓሳባት ጥራይ ና ተሓደ ናይ ተሓደ ሓሰን ኩሉ ናቱ ሓሳብ ናቱ ሓሳብ ጥራይ ክዛረብ ይደሊ ከምኡ ፅቡቅ ከማን እዩ ዝመስለና ነይሩ ከምኡ ዓይነት ኣዘራርባሲ ምዕባለ እዩ ዝመስለና ነይሩ ማለት እዩ ግን ኣይኮነን ንሰባት ናይ ውሽጦም ነገር ንክገልፁ ከተገልግሎም ከለካ ንውሽጦም እንታይ ውሽጦም ንክትርድኦም ኮፍ ኢልካ ንስኻ ክስታይ ክገብር ከለካ እሱ እዩ ምዕባለ እቲ ናይ ሓቂ ምዕባለ ንካልኦት ከተገልግልን ከተኽብርን ከለካ እዩ ብምስማዕ ድሓር ከዓ ኣፍ ደገታት ይኸፍተልካ እዩ ንዓኻ ሰባት ብዝያዳ ንዓኻ ክዛረቡካ ደልዩ ምርድዳእ ቀሊል ይኸውን ምክንያቱ ዋላ ኣብቲ ቁጣዓ ዝመልኦ ወይ ምግርጫው ዘለዎ እዋን ሽዑኡ ሕጂ ክሰምዕ ኢልካ ይኮንካ ተፈጥሮ ኢካ ዳርጋ ልምድካ ክኸውን እሞ እንታይ እዩ ዝኸውን ልምድካ ስለ ዝኾነ ከይተረዳእካ ማለት እዩ ሰማዓይ ትኸውን ማለት እዩ ንኸተረድእ ክትዛረብ ብዙሕ ክፅዕር እጂ ሓደ ካብቲ ኣነ ዝጥቀመሉ ፎርሙላ ኣሎ ወይ ከዓኒ እቲ ንርእሰይ ዝነግራ ኩሉ ግዜ ማለት እዩ እቲ ሰብ ክሰምዕ እንተዘይደልዩ እትዘለኒ ሓሳብ እንተዘይተዘርበ ወላ ሓንቲ ክሰራ የብሉን እየ ዝብል እንተዘይተዘርበ ሕጂ ሓደሓደ ግዜ እንዳተዘራረብካ ከለካ እቲ ሰብ ንዕኡ ክኾኖ ዝኽእል ነገር ኣብ ውሽጢካ ይመፅእ ኖ ሕጂ እዚኣኮ ይፈለጣን ከምዚኣኮ ክብል ክእል ግን ናይ ምስማዕ ሸውሃቱ ድሉ እተዘይኮይኑ ኣብቲ ግዜቲ እንተተዛረብኩ ክሰራ ኮይኑ እዩ ድስማዕኒ ስለዚ እንተዘይተዛረብኩ ከዓ ድጎድል ነገር የለን ምክንያቱ ተዛሪቦውን ኣብ ጥቕሚ ስለ ዘይወፅእ ዘይብዕል ኣብቲ ግዜቲ ስለዚ ተዘይተዛረብኩ ስ ሓንቲ ዝኸውን ነገር የለን ኢለ ስሕብ ከብሎ ኣይከብደንን እዩ ብከምኡ ክሓስብ ምስ ጀመርኩ ኣብ እምሮ ዩ ከምኡ ገይረ ክሓስብ ምስ ጀመርኩ ንምስማዕ ምልምማድ ከቢድ ኣይኮነለይ ንገሊኹም እዚኣ ክጠቅመኩም ትኽእል የለ ስለዝሓሰብኩ የ ቁሩብ ክጠቕሳፈት ሓምሻይ ናይ መወዳእታን ድማ እቶም ብርቱዓትን ሓያለትን መራሕቲ ክጋገዩ ከለው ወሰኽ ዘይብሉ ተጋጌ ይብሉ እጂ ሓደሓደ ግዜ ሰብ ይጋገሞ ተጋጌ ኢሉ እውን ክነግረካ ፍትን ሞ ግን ብዚ ተጋጌ ኣባህሉ ተጋጌ ዘይብላ እያ ተጋጌ እዩ ዝብል ዘሎ ግን ተጋጌ ዘይብላ እያ ኣፉ መሊኡ ተጋጌ ምባል ስለትከብዶ ብዝተፈላለየ ዓይነት መንገዲ ከቅርባ ይፍትን እታ ተጋጌ ግን ኣይትወፅን እያ ፈፂማ እጂ ናይ ብርቱዓት መራሕቲ ባህሪ ግን እንታይ እዩ ተጋጌ ይብሉ እዮም ወሰኽ ዘይብላ ከም ዘላታ ካልኣይ ድማ ተጋጌ ክብሉ ንሶም ከም ዝተጋገዩ እንድሕር ፈሊጦሙ እቲ ካልእ ሰብ ግን ኣይፈለጦምን ሕጂ ንድሕር ኣነ ሕጂ ንድሕር ከም ተጋገኹ ተሰሚዓትኒ ወላ ኳ እቲ ካልእ ሰብ ተጋጌ ክለኺ ኢሉ ተዘይመፀ ወይ ተዘይሓዘኒ እዛ ከምዚኣት ጌጋ ንድሕር ኮይና ከይዱ
ከይዶም እንታይ ገብሩ እዛ ከምዚኣ ተጋጊኤ ይብሉ ባዕሎም ማለት እዩ ከይ ትራሕ ከይ ተታሕሱ ከሎ እዚ ንምንታይ እዩ ነቲ ዝዛረብዎ ዘረባ ነቲ ክትገብርዎ ግብሪ ንሂወቶም ሚት ሓላፍነት ይወስዱ ከም ዘለዉ ብኣርኣያ እዮም ዝነብሩ እዚ ከዓ ኣብ ቅድሚ ሰባት ክቡር ሰብ ክትከውን እዩ ዝገብረካ ማለት እዩ ተሰማዓይ ተቐባላይ እቲ ካልእ ሰብ ከዓ እንታይ እዩ ነፃነት ይስምዖ ተጋጊ ንክብለካ ብጣዕሚ ቀሊል ይኸውን ንስኻ ንድሕር ቀዲምካ ከምኡ ትብል ኮይንካ ማለት እዩ ሕጂ ጌጋኻ ባዕልኻ ክትእመን ከለካ ስለዝሓዙካ ጥራይ ኣይኮነን ንድሕር ውሽጥካ ተሰሚዑካ ሓደሓደ ግዜ ከይተረዳእና ወይ ኣዘራርባና ትኽክል ኣይከውንን ወይ ገለ መሽዑ ውሽጥና ፅቡቅ ኣይስማዓናን ቅርብትን ክፈብላ ከምኣ ክብላ ኣይነበረንን ከምዚኣ ፅብቕቲ ይነበረትን ንብል ክንፅበይ የብልናን ግን እቲ ሰብ መፅኡ ክሳዕ ዝነግረና ንባዕልና ዓንተ ወይሲ ከምዚ ኢለ ክዛረብ ከለኹ ፅቡቅ ገር ይኮንኩን ተዛሪበ ኣይፈተኽዋን ኣይተሓዝለ እዩ ዝሓፍተይ ገሌልካ ክትእመን ከለካ ነቲ ሰምንታይ እዩ ፈውሲ ኢካ ትህቦ ዘለካ ኣብ ልዕሊ ውሉ ግን ኣርኣያ ኢካ ትኸውን ዘለካ ማለት እዩ ሕጂ እዚ ከዓኒ ሰፍቲ ወይ ከዓ ድሕንነት ስለዝስምዖት ሰብ ንተዘራሪብካ ናይ ምርዳእ ወይ ንኮሚኒኬሽን እንታይ እዩ ዝገብሮ ክፉት ኣፍ ደገ እዩ ዝገብሮ ማለት እዩ ስለዚ ከም ቃላት ናተይ ጥፍኣት እዩ እቲ ቃላት ክንጥቀመሉ ክንክእል ኣለና እምበር ናተይ ጥፍኣት እዩ ተጋጊኤ ዘይብሉ ተጋጊኤ ክንብል ክንፍትን የብልና ብግልፂ ናተይ ጥፍኣት እዩ እዚ እንታይ ኦውን ኢካ ትገብሮ ዘለካ ነቲ በደልካ ሲ ባዕልካ ሙሉእ ሙሉእ ሓላፍነት ትወስድ ኣለካ ናተይ ጥፍኣት እዩ ተጋጊኤ ኣይተሓዝለይ ኣይተሓዝለይ ኣይተሓዙለይ ክንብል ክንክእል ኣለና ኣይ ሪመምበር ቅድሚ ነዊሕ ግዜ ኣይ ሪመምበር ኣብ ትምህርቲ ከለና ሓደ ሰብ ከምኡ ኢሉኒ ኣይተሓዙለይ ኣይተሓዘለይ እኮ ኣይብልን እዩ ሓበሻ ኢሉኒ ሓቂ ድዩ ኣይኮነን እንዲቂ ግን እታ ዘረባ ግን ገሪማትኒ ኣይተሓዘለይ ኣይብልን እዩ ብካልእ መገዲ እዩ ክነግረካ ስፍትን እምበር ኣይተሓዘለይ ዝተኸብዶ ያን ሰብ ኢሉ ኩሉ ሰብ ከምኡ ኢሉ ኣይሓስብኒ ግን ምናልባት ከምኡ ዓይነት እንድሕር ልምድ ኣለና ኮይኑ እቲ ኣይተሓዘለይ ምባል ናተይ ጥፍኣት እዩ ምባል ተጋጊኤ ምባል ክንለማመዶ ከለና እንታይ እዩ ነቲ ዝርርብ ተዘራሪብካ ናይ ምርጅዳእ ክእለትና እሱ ፅቡቅ መሰረት ፅቡቅ ባይታ እዩ ዝኸውን ሓደሓደ ግዜ ሰባት ዝሓተት ንሎ ኣይተሓዘለይ ክትብል ከለካ ሲ መሊሱ ብልዕለካ ይኸውን እቲ ሰብ ከምኡ ንከይጋጥም ኢልካ ሕጂ ሓደ ሰብ ከምኡ ኢሉ ኣይተሓዘለይ ብዝበልኩ ቁፅሪ ሲ መሊሶም ብልዕለ ይኮኑ ሕጂ ከምኡ ምስ በዝሓኒ ገዲፈዮ ኢሉ ማለት እዩ ኣነ እንታይ ዝብል ምናልባት እቶም ንድሕር ናይ ብሓቂ ከምኡ ሃበን ገይሩ ኮይኑ ሓደሓደ ግዜ ኣረኣያና ክኸውን ይኽእል ግን ናይ ብሓቂ ንድሕር ከምኡ ኮይኑ እቲ ኣይተሓዘለይ ክትብል ከለካ ክንዲ ብፅቡቅ ዝወስዶት ሰብ ዘኽብረካ ንድሕር ዳኣ ንሕማቅ ዝወስዶሎ ኮይኑ እቲ ንስኻ ይተሓዘለይ ምባልካ ኣይኮነን ጌጋ ዘሎ ግን እቲ ሰብ እቲ በዚ ክፍሊ እዚ ናይ ሂወት ኣይዓበየን ናብ ብፅሕና ኣይበፅሕና ኣሎ ማለት እዩ ስለዚ ምስ ጌጋ ሰበይ ካዲል ትገብር ዘለካ ግን እቲ ባህርያ ናቱ ጌጋ ናትካ ፅቡቅ ክወስዶ የብሉን ናት ጌጋስ ናትካ ፅቡቅ ምክንያቱ እቲ እዚ ከምዚኡ ዝሪኦ ኢልካ ንስኻ መገድካ ክትቀይር ከለካ እንታይ እዩ ዝኸውን ዘሎ ባህሪኻ ወይ ከዓ እቲ ካራክተር ወይ ከዓ እቲ ኣመል ናትካ ኢኻ ተባላሹ ዘለካ ንካልኦት ሰባት እውን ከተርእዮ ዝግባእካ ፅቡቅ ኣመል ተባላሹ ኣለካ ኣመል ከዓ ልዕሊ ኩሉ ኣገዳሲ እዩ ምስ ሓደ ሰብ ይኹን ምስ ክልተ ምስ ሰለስተ ምስ ኣርባዕተ ምክንያቱ ምስ ኣመልካ ኢኻ ትነብር ማለት እዩ ስለዚ ኣመልካ ዘባላሹ ነገር ንዕኡ ኮምፕሮማይዝ ወይ ከዓኒ ኣሕሊፍካ ክትህብሲ የብልካን ፈፂሙ ምክንያቱ ኣመልካ መናብርትኻ እዩ ንዕኡ ዝትንክፍ ነገር ክትገብር ፈፂምካ የብልካን ማለት እዩ ስለዚ እዚአን ሓሙሽተን ተስፋ ገብር ገለ ነገር ጠቂሙኩም ክኸውን ሎም መዓልቲ ዝተዘራረብናሉ ካብ ብርቱዓት ወይ ከዓ ዕዉታት ዝኾኑ መራሕቲ ክንመሃረ ንኽእል ሓሙሽተ ተዘራሪብካ ናይ ምርዳእ ክእለታት ኢና ተዘራሪብና ቀዳመይቲ ንመን ይዛረቡ ከም ዘለዉ የስተውዕል እዮም ካልኣይ ድማ ብዘረባ ዘይግለፅ ምንቅስቃስ ኣካላትን ኣብ ገፅ ዝንበብ ነገራትን ድማ ብምንባብ ድማ ብጣዕሚ ክኢላታት እዮም ሳልሳይ ኩሉ ግዜ ሓቂ እዮም ዝዛረቡ ራብዓይ ድማ ይሰምዑ እዮም ናይ ምስማዕ ክእለቶም ብጣዕሚ ፅቡቅ እዩ ሓምሻይ ድማኒ ክጋገዩ ከለዉ ወሰኽ ዘይብሉ ተጋጌ ናተይ ጥፍኣት እዩ ኣይተሓዝለይ ኢሎም ይዛረቡ እዮም ተስፋ ገብር ዝሓጊዝኩም ክኸውን እንድሕር ዳ ሓጊዝኩም ድማ ፕሊስ ክትነግሩኒ ደስ ዝብለኒ ኮመንት ገዲፍኩም ለንቅነ
ቁሩብ እስራሕ በዚ ሓንስ ለዘላ ኣብ ኮመንት ምምላስ ንፅቡቅ የለኹ ኣይነፋዕኩን ኣለኹ ግን ክምለስ ወየ ኩሉ ክሪኦ የ ከንብቦ የ ክምልስ የ ከዓኒ ሓንቲ ቁሩብ መዓልትታት የድልያን ኣለዋ ግን እንድሕር ደኣኒ ይሕግዙ ኢልኩም ሓሲብኩም ድማ በጃኹም ንካልኦት ሰባት ድማ ሸር ክትገብርዎ ብትሕትና ሓተኩም ብዝተመሳሰለ መደብ ድማ ቀዳም ሰዓት 11 ብናይ ኒውዮርክ ኣቆፃፅራ ናይ ንጎ ክሳዕ ንራኸብ ብድሓንቀኒዩ ብሩኽ ምሻ